الهلال، واهتفي بالحب أهلا رمضان. الحمد لله، والصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته. ባጋ ኣብቲ ቀጻልነት ነውርዶ ዘለና ሕቶን መልስን ንቕጽል። ሎማዓንቲ ኣቡ ሳልሕ ሰለስተ ሕቶ ኣለዋ፣ ብዛዕባአን እንታይ ከም ዝበሉ ዑለማእ ከብርሃልና እዩ። جزاك الله خيرا ኣቡ ሳልሕ፣ ረቢ ኣጅሪ ይኽተበልካ። ናብቲ ሕቶ ንኣቱ። ሓደ፣ ቀዳማይ፣ ኣብ ረመዳን ክንግደሰለን ዘለና ዒባዳታት እንታይ እየን? ካልኣይቲ ሕቶ፣ ተራዊሕ ምስ ጀማዓ ይሰግድ ጸኒሑ ኣብ ዊትሪ ኣቋሪጹ ክኸይድ ከመይ እዩ? ሳልሰይቲ ሕቶ፣ ሰላተ ተራዊሕ ኣብ ገዛ ክትሰግዶ ይፍቀድ ድዩ? بارك الله فيك، تفضل وجزاك الله خيرا أبو صالح. بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ፣ السلام عليكم ورحمة الله وبركاته. ብምቕጻል፣ ኣቡ ዓብድራሕማን፣ جزاك الله خير። እዘን ሕቶታት እዚአን ልክዕ እዩ፣ መብዛሕትኡ ግዜ ኣብ ረመዳን ዝወርዳ ሕቶታት እየን። ነዚአን እንታይ ዓይነት መልሲ ከም ዝሃብለን ድማ ሓቢርና ንስማዕ። እታ ቀዳመይቲ ሕቶ፣ ኣብ ረመዳን ኣዝዩ ኣገዳሲ ዝኾነ ዒባዳ እንታይ እዩ? ይብሉ ዑለማ፣ ብዙሕ ዒባዳታት እዩ ዘሎ። እተን ኣዝየን ኣገደስቲ ዝኾነ ይኹን ጸዋማይ ክግደሰለን ዘለዎ ዒባዳታት ድማ ኣብ ሽዱሽተ ይሓጽርወን። ንሳተን ድማ፣ ቀዳሞት በቶም ዋጅባት ክትግደስ ኣለካ። ዋጅባት ክበሃሉ ከለዉ ድማ መጀመርያ ስያም፣ ምኽንያቱ ወርሒ ናይ ጾም ስለ ዝኾነ ብስያምካ ክትግደስ ኣለካ። ከምቲ ግቡእ ጌርካ ትጸውም፣ ዝኾነ ኢንታታት ከይርከቦ ድማ ትጽዕር ማለት እዩ። ከምኡ ድማ ሰላት፣ ሰላት ድማ ወዲ ተባዕታይ ምስ ጀማዓ እሞ ኸዓ ኣብቲ ውሱን ግዜኡ ክሰግድ፣ እዚ እውን ካብቲ ኣዝዩ ኣድላይን ዋጅብን ዝኾነ ዒባዳ እዩ ኣብ ረመዳን ማለት እዩ። ካልኣይ፣ ሰላተ ተራዊሕ፣ ተሃጁድ ክትሰግድ፣ እዚ ድማ ካብቶም ኣዝዩ ኣገዳሲ ዝኾነ ዒባዳ እዩ። ምኽንያቱ ነቢና መሓመድ صلى الله عليه وسلم እንታይ ኢሎም? من قام رمضان إيمانا واحتسابا غفر له ما تقدم من ذنبه. ሳልሳይ፣ ቁርኣን ምቕራእ። ቁርኣን ድማ እንተኾነ ካብ ክልተ ግዜ ንላዕሊ ኣይኮነን ድማ ሓንሳእ ከተኽትም ጽቡቕ እዩ። ምኽንያቱ ነቢይና መሓመድ صلى الله عليه وسلم ጅብሪል ኣብ ረመዳን ወሪዱ ካብ ሓደ ግዜ ንላዕሊ እንታይ ገይሩ ኣኽቲምዎም፣ ብፍላይ ከኣ ኣብቲ መጨረሻ ዕድሜኦም ክልተ ግዜ ነቢይና መሓመድ صلى الله عليه وسلم ኹትማ ገይሮም ማለት እዩ። ራብዓይ፣ ሰደቓ ምብዛሕ። ከምቲ ትፈልጥዎ ነቢይና መሓመድ صلى الله عليه وسلم ኣዝዮም ለጋስ እዮም ነይሮም። ኣብ ረመዳን ድማ እቲ ልግሲ ናቶም ዝያዳ ይንህር ነይሩ ማለት እዩ። ሓሙሻይ፣ ንጸዋማይ ምፍጣር። እዚ ድማ እንታይ ማለት እዩ? እንተኽኢልካ መቕሪብ ምሳኻ የፍጥር ወይ ፍጡር ናብ መስጊድ ትሰድድ፣ ወይ እውን ምሳኻ ይድረር፣ ወይ እውን ምሳኻ የሽሕር። እዚ ብምሉኡ ኢፍጣር ሳኢም እዩ ዝቑጸር። ሻድሻይ ዓይነት ዒባዳ ድማ መብዛሕትኡ ሰዓታት ኣብ መስጊድ ከተሕልፎ። ስለምንታይ እሞ ኣብ መስጊድ ኮፍ ምባል ብዙሕ ጥቕሚ እዩ ዘለዎ። ቁርኣን ክትቀርእ ኢኻ፣ ዚክር ክትገብር ኢኻ፣ ዱዓ ክትገብር ኢኻ፣ ካብ ዘረባ ክትርሕቕ ኢኻ፣ ካብ ሕሜታ ክትርሕቕ ኢኻ። ስለዚ እቶም ሰለፈ ሳልሕ ረመዳን ክኸውን ከሎ መብዛሕትኡ ግዜኦም ኣብ መስጊድ ኮፍ ይብሉ ስለ ዝነበሩ፣ ግዜ እንተ ደኣ ረኺብካ ኣብ መስጊድ መብዛሕትኡ ሰዓታትካ ክትሕልፎ ድማ ኣዝዩ ኣገዳሲ ጉዳይ። ስለዚ እዚኦም ሽዱሽተ ከም ኣብነት ማለት እዩ። ካብኡ ንላዕሊ እውን እቲ ዝያዳ ንስኻ ንዓኻ ዝፈኹሰልካን ዝያዳ ክትዋስኦ ትኽእል ዒባዳ ክፍጽም ድማ ኣዝዩ ኣገዳሲ እዩ ማለት እዩ። እታ ካልኣይቲ ሕቶ፣ ሰላት ተራዊሕ ምስ ኢማም ክሰግድ ጸኒሑ ሓደ ሰብ ብድሕሪኡ ኣብቲ ዊትሪ ምስ በጽሐ ኣቋሪጽዎ ክኸይድ ብዓይኒ ሸሪዓ ከመይ እዩ ዝብል እዩ። እዚ ድማ ዑለማ እንታይ እዮም ዝብሉ? እቲ ሱና ምስኡ ጀሚርካ ምስኡ ክትውድእ እዩ። ምኽንያቱ ምስኡ ጀሚርካ ምስኡ እንተ ደኣ ወዲእካ ልክዕ ምሉእ ለይቲ ክትሰግድ ከም ዝሓደርካ እዩ ዝሕሰበልካ። ስለዚ ኣይተቋርጾ፣ ምስኡ ጀሚርካ ምስኡ ወድእ። ገለ ሰባት እውን እንታይ ይገብሩ? እቲ ኢማም ክውድእ እንከሎ ተራዊሕ ዊትሪ ሰጊዱ፣ ንሳቶም ከኣ ይትስኡ እሞ ራብዐይቲ ወይ ከዓ ንዓኣ ናብ ሸፍዒ ይቕይርዋ። እዚ እውን ብዙሕ ተጠላቢ ወይ ድማ ብዙሕ ኣገዳሲ ኣይኮነን። ከምኡ ክትገብር ምስ ኢማም ጀሚርካ ምስ ኢማም ወድእ፣ ምእንቲ ምሉእ ለይቲ ክትሰግድ ከም ዝሓደርካ ክሕሰበልካ። ብድሕሪኡ ክትውስኽ እንተደሊኻ ድማ ኣብ ገዛኻ ምስ ከድካ ማለት እዩ፣ ክልተ ረክዓ ክልተ ረክዓ እንዳገበርካ ከም ድሌትካ ደስ ዝበለካ ረክዓታት ክትሰግድ ብዓይኒ ሸሪዓ ጽቡቕ እዩ። ስለዚ እዚ እቲ ዝበለጸ ኣገባብ ክኸውን ዘለዎ። እታ ሳልሰይቲ ሕቶ፣ ተራዊሕ ኣብ ገዛኻ ክትሰግድ ይፍቀድ ድዩ? ልክዕ እዩ። ተራዊሕ ሱና እዩ። ኣብ ገዛኻ ክትሰግድ ይፍቀድ እዩ። ምስ ጀማዓ ክትሰግድ ድማ እቲ ዝበለጸ እዩ። ብፍላይ ድማ ሓደ ሰብ ስራሕ እንተ ደኣ ኣልይዎ ኮይኑ፣ ኮታ ብዝተፈላለየ ምኽንያት ምስ ጀማዓ ክሰግድ ተዘይክኢሉ፣ ኣብ መስጊድ ክሰግድ ተዘይክኢሉ፣ ምስ ስድርኡ ኮይኑ ወይ ተኣኪቡ ኣብ ገዝኡ ክሰግድ እውን ኣዝዩ ጽቡቕን ኣገዳስን እዩ። ኮታ እታ ቅያም ወይ ድማ እታ ተራዊሕ ትበሃል ምስ ጀማዓ ኣብ መስጊድ ድዩ ኣብ ገዝኡ ድዩ ከምቲ ዝጥዕሞ ገይሩ እንተ ደኣ ሰጊድዋ፣ እታ ፈድል ናይ ቅያም ሌል ከም ዝረክብ ዑለማ ይገልጹ። هذا والله أعلم، وصلى الله على نبينا محمد وعلى آله وصحبه أجمعين. الهلال واهتفي بالحب أهلا رمضان.